ብዘይ ፍላጥካ ባዕልኻ ንርእስኻ ትቐትሎ ኣለኻ። ነዚ ግን ፍቕሪ፣ ሓልዮት፣ ተኣማንነት፣ ጥዑም ሰብ ምዃንን ቅኑዕ ምዃንን ኢልካ ኢኻ ትሓስብ። እቲ ዘሕዝን ሓቂ፣ እዚ ብናይ ቅንዕና ቆርበት ዝተሸፈነ ዓርሰ ቅትለት እዩ። መብዛሕትኡ ሰብ ክቕበሎ ዝፈርሖ ሓደ ዘፍርሕ ናይ ወዲ ሰብ ተፈጥሮ ኣሎ። ኩሉ ግዜ ቅኑዕ ክኸውን ዝፍትን ሰብ ኣብ ማእከል ቅኑዓት ዘይኮኑ ሰባት ጌገኛ እዩ። ወሰን ዘይብሉ ርህራሄ ቅኑዕ ምዃንካ ዘይኮነስ ድኹም ምዃንካ እዩ ዘርኢ። ኣብ ናይ ሎሚ ቪድዮ ጥራሕኻ ክሳዕ እትተርፍ ዝምዝሙዝኻ ኣብ ምንም ዓይነት ኣጸጋሚ ኩነታት ዋላ እተኣተዉ ክተድሕኖም ብዛዕባ ዘይብልካ ሓሙሽተ ዓይነት ሰባት ንርኢ ኢና። ነዞም ሽዱሽተ ዓይነት ሰባት ካብ ህይወትካ እንተ ደኣ ዘየወጊድካ ኩሉ ግዜ ኣብ ሓደጋ ስለ ዘለኻ ነዚ ቪድዮ ክሳብ መወዳእታ ተኸታቲልካ ዓርስኻ ካብዞም ሰባት ክትከላኸል ይግባእ። ነዚ ቻነል ሓደሽቲ እንተ ደኣ ኮይንኩም ብዙሕ ቁም ነገር ስለ እትረኽብሉ ሰብስክራይብ ብምግባር ነዚ ቪድዮ ድማ ላይክ ብምግባር ጀምርዎ። ቀዳማይ፣ ብቕልጡፍ ካብ ህይወትካ ክተወግዶ ዘለካ ዓይነት ሰብ ምስጋና ቢስ ዝኾነ ወይ ድማ ኣብ ምንም ዓይነት ኩነታት ዘየመስግን ሰብ እዩ። እዚ ዓይነት ሰብ ንምትእንጋዱ እውን እንተኾነ ኣዝዩ ከቢድ ሰብ እዩ። ሓገዝ ይወስድ እሞ ድሕሪኡ ድማ በቲ ዝሓገዝካዮ ኣብ ክንዲ ምምስጋን ዝድብሮን ዘማርርን ሰብ እዩ። ፍሉጥ ፈላስፋ ማኪያቬሊ ብዛዕባ ከምዚኦም ዓይነት ሰባት ብሰፊሑ ጽሒፉ ነይሩ። ዘይምምስጋን ሓደ ነገር ካብ ምንም ነገር ንላዕሊ ይግበኣኒ እዩ ካብ ዝብል ዓሚቕ ስምዒት ዝተበገሰ እዩ። ከምዚ ዓይነት ሰብ ድማ ናትካ ቅንዕና ከም ውህብቶ ዘይኮነስ ከም እትኸፍሎ ዘለኻ ዕዳ እዩ ዝሪኦ። ኣብ መጀመርታ ናትካ ሓገዝ ሓቲቱ ምስ እትሕግዞ ጽቡቕ የመስግነካ። ኣብ መበል ካልኣይ ግን ምንም ከይመሰለካ ክትረድኦ ከለኻ እቲ ምስጋና ይቕንስ፣ ዝህበካ ዋጋ እውን ብኡ መልክዑ ይቕንስ። ሳልሳይ ግዜ ሓገዝ ክደሊ ከሎ ግን ኣይሓተካን። እንታይ ደኣ ባዕልኻ ተረዲእኻ ክትገብረሉ እዩ ዝጽበ። እንተ ደንጒኻዮ ድማ ቀልጢፍካ ነቲ ነገር ብዘይምግባርካ ይበሳጮ። ሰብ ዘለኒ እዩ ዝመስለኒ ነይሩ፣ ዘይበጻሕካለይ ብምባል ድማ ናይ ጥፍኣተኝነት ስምዒት ንኽስምዐካ ይገብር። እዚ ግን መወዳእታ ዘይብሉ ጉድጓድ እዩ። እዚ ሰብ ክንዲ ዝኣክል ነገር ዋላ እተሃብካዮ፣ እንተሓገዝካዮ፣ ኣብ ውሽጡ ዘሎ ባዶነት ግን ክትመልኦ ኣይትኽእልን። ምኽንያቱ እቲ ባዶነት ናይ ሃፍቲ ዋሕዲ ዘይኮነስ ኣብ ተፈጥሮ ናይቲ ሰብ ዘሎ እዩ። ከምዚ ዓይነት ሰብ ኣብ እትሕግዘሉ ሰዓት ሓደገኛ ዳይናሚክ ኢኻ ትፈጥር። ንስኻ ጎይትኡ፣ ንሱ ድማ ጽግዕተኛኻ ይኸውን። ብተፈጥሮ ድማ ደቂ ሰባት ዘጸግዖም ሰብ ኣይፈትዉን። ምኽንያቱ ብጥልቀት ክረኣ ከሎ ናትካ ጽንዓት፣ ናትካ ዓወት፣ ናትካ ቅኑዕነት ናታቶም ድኻምን ዘይምኽኣሎምን ስለ ዘዘኻኽሮም እዩ። ስለዚ ካብ ከምዚኦም ዝበሉ ሰባት ብቕልጡፍ ክትርሕቕ ይግባእ። ካልኣይ፣ እንዳሰሓቑ ካብ ዘጥፍኡኻ ሰባት። ኣቐዲምና ዝረኣናዮም ዓይነት ሰባት ይግበኣኒ ካብ ዝብል ስምዒት ተበጊሶም የዳኽሙኻ። ከምዚ ዓይነት ሰብ ግን ብኽፍኣት ኣዝዩ እዩ ዘዳኽመካ። ምቀኝነት ኣብ ዝኾነ ይኹን ቦታ እቲ ዝዓበየ ኣጥፋኢ ሓይሊ እዩ። እዚ እንዳሰሓቐ ዘጥፍኣካ ሰብ ድማ ካብ መጀመርያ ዓርክኻ ዝነበረ ሰብ ክኸውን ይኽእል እዩ። ኣብ ተመሳሳሊ ደረጃ ኔርኩም፣ ግን ድማ ንስኻ ከይደኸምካ ጽዒርካ ኣብ ዝሓሸ ቦታ ምስ እትህሉ፣ ንሱ ንድሕሪት ከም ዝተረፈ ኮይኑ ይስምዖ እሞ ናብ ከምዚ ዓይነት ሰብ ይቕየር። ከምዚ ዓይነት ሰብ ብቐጥታ መጺኡ ከጥቅዐካ ኣይፍትንን፣ እንታይ ደኣ ካብ ናይ ባዕልኻ ትምኒትን ዓወትን ክኽልክለካ ይደሊ። ኣብ ህይወትካ ጽቡቕ ነገር ክፍጠር ከሎ ኣየተባብዐካን፣ ሓገዝ ኣብ ትደልየሉ ግዜ እውን ጽቡቕ ምኽሪ ኣይህበካን። ኣብ ህይወትካ ጽቡቕ ነገር ተፈጢሩ፣ ጽቡቕ ዜና ክተካፍሎ ከለኻ ምሳኻ ኣይሕጎስን። ናይ ስራሕ ዕቤት ረኺበ ክትብል ከለኻ እውን ጽቡቕ እዩ፣ ግን ኣየጸግመልካን ዶ ዝብል ኔጌቲቭ ዝኾነ መልሲ ኢኻ ትረክብ። ሓድሽ ሰብ ክትላለ ከለኻ እውን ጽቡቕ እዩ፣ ግን ተጠንቀቕ፣ ተስፋ ክትገብር ከለኻ ከመይ ከም እትኸውን ትፈልጦ ኢኻ ዝብል ምላሽ እዩ ዝህበካ። እዞም ሰባት ኣብ ውሽጥኻ ናይ ጥርጣረ ዘርኢ እዮም ዝዘርኡ። ዓርሰ እምነትካ ኣትሒትካ ናብ ናትካ ደረጃ ክትወርድ ድማ ይደልዩ። ዘታልል ሰብ ኩሉ ግዜ ዝታለለሉ ሰብ ስለ ዘይስእን ካብ ከምዚኦም ዓይነት ሰብ ተጠንቀቕ። ምቀኛ ሰብ ካብ ዓወትካ ከድሕነካ ይደሊ። ምኽንያቱ ናትካ ዓወት ናቶም ውድቀት ዘርኢ መረጋገጺ ስለ ዝኾነ። ነዚ ከምዚ ዓይነት ሰብ ናብ ናትካ ደረጃ ብምውጻእ ክተድሕኖ እንተ ደኣ ፈቲንካ፣ ከይፈለጠ ወይ ድማ ኮነ ኢሉ ነቲ ጉዕዞ የተዓናቕፎ። ሕማቕ ምኽሪ ይህበካ፣ ሚስጥርካ ንተወዳደርትኻ የቕልዕ ወይ እውን ንኸይትዕወት ይጽዕር። ስለዚ ነዚ ከምዚ ዓይነት ሰብ ክተድሕኖ ኣይትኽእልን። እቲ እንኮ ክትገብሮ እትኽእል ነገር ካብኡ ምስዋር እዩ። ዓወታትካ፣ ሓጎሳትካን መደባትካን ካብ ከምዚ ዓይነት ሰብ ሕባእ። ስራሕ ከመይ ክብሉኻ ከለዉ ትፈልጦ እንዲኻ፣ ቃልሲ እዩ፣ ከቢድ እዩ በሎም። ዓወታትካ ግን ንዕኦም ኣይትንገሮም። እንታይ ደኣ ነቶም ናይ ሓቂ ኣዕሩኻትካ ጥራይ ንገሮም። ሳልሳይ፣ ብቕልጡፍ ክተወግዶ ዘለካ ዓይነት ሰብ ኩሉ ግዜ ተበዳሊ ከም ዝኾነ ዘምስል ሰብ እዩ። ከምዚ ዓይነት ሰብ ብብርኩ ተንበርኪኹ እዩ ዝመጽእ። ሓይሊ ብኽልተ መልክዕ ይመጽእ፣ ብፍርሕን ብርህራሀን። ኣምባገነን ሓይሊ ብፍርሒ ከምጽእ ከሎ፣ ድኹም ድማ ብርህራሀ የምጽኦ። ርህራሀ ነቲ ሎጂካዊ ኣእምሮ ሓሊፉ ብቐጥታ ናብ ናይ ስምዒት ማእከል ዝኣቱ ሓደገኛ ሓሽሽ እዩ። ስለዚ ድማ እዩ ኣብ መንጎ ትኽክለኛ ተበዳልን የምስል ዘሎ ተበዳልን ዘሎ ፍልልይ ኣጸቢቕካ ክትርድኦ ዘለካ። ትኽክለኛ ግዳይ ካብቲ ስቓዩ ከምልጥ እዩ ዝደሊ። እቲ ዘምስል ዘሎ ግዳይ ግን ስቓዩ ከምዕብሎ ወይ ድማ ካብቲ ዘለዎ ነገር ከዕብዮ እዩ ዝደሊ። ቁስሎም ከም ዘውዲ ገይሮም ድማ ይሽፍንዎ። ንስኻ እውን ንመከርኦም ንኽትሰግድ፣ ንኽትሕግዞም፣ ካብ ድኽመቶም ንኽተላቕቖም ይሕግዙኻ። ድኽመቶም ከም ጦር መሳርሒ ድማ ይጥቀምሉ። ንኣብነት፣ ዲፕሬሽን ወይ ናይ ልቢ ሕማም ስለ ዘለኒ፣ እዚ ክገብር ኣይኽእልን፣ ሓላፍነት ክትወስድ እንተ ደኣ ተሓቲቶም ድማ፣ ሓላፍነት ክወስድ ኣይኽእልን፣ ከምዚ ኢልካ ብምሕታትካ ትጎድኣኒ ኣለኻ ይብሉኻ። ነዚ ሰብ እዚ ንምድሓን እንተ ደኣ ፈቲንካ፣ ክትስዕሮ ኣብ ዘይትኽእል ጸወታ ኢኻ ትኣቱ። ምኽንያቱ፣ ንዓኣቶም ምድሓን ማለት መንነቶም ምምንዛዕ እዩ። እንተ ደኣ ጠንኪሮም ኮይኖም፣ ድኽመቶም ዘምጸሎም ቆላሕታ ይስእንዎ እዮም። ስለዚ፣ ነቲ መፍትሒ ይቃወምዎ። መሳልል ክትህቦም ከለኻ፣ ኢዶም ከም ዝደኸመ ይነግሩኻ። ገመድ ክትህቦም ከለኻ ድማ፣ ኢዶም ከም ዘቃጽሎም ይነግሩኻ። ክትስሕቦም ክትፍትን ከለኻ፣ ርእሶም ኣዝሒሎም፣ እቲ ዝሞተ ክብደቶም ንኽትሽከም የገድዱኻ። ንዓኣቶም ንምድሓን ብዝፈተንካ ቁጽሪ ድማ፣ ዓቕሚ ከም ዘይብሎም እንዳረጋገጽካሎም ኢኻ ትኸይድ። ኣባኻ ጽግዕተኛ ኮይኖም ድሕሪ ምጽንሖም ድማ፣ እቲ ዝዓበየ ሓደጋ ኣብዚ እዩ ዝፍጠር። ካብዚ ንላዕሊ ንዓኹም ክሽከመኩም ኣይኽእልን፣ ይኣኽለኒ ብዝበልካሉ ቁጽሪ፣ ብቕጽበት እቲ በጊዕ ናብ ተኹላ ክቕየር ይጅምር። ከም ዝደርበኻዮ ንዓለም ኩሉ ይነግር፣ ከም ዝበደልካዮ ኮይኑ ይቐርብ። ንብዙሓት ሰባት ድማ ብዛዕባኻ ሕማቕ ክዛረብን ምስ ሰባት ዘለካ ጽቡቕ ርክብ ከበላሽወልካን ይጅምር። ስለዚ ካብ ከምዚ ዓይነት ሰብ ብቕልጡፍ ርሓቕ። ራብዓይ፣ ብቕልጡፍ ካብ ህይወትካ ከተወግዶ ዘለካ ዓይነት ሰብ ዕቡያት ሰባት እዮም። እዚ እቲ ዝበለጸ ጥበበኛ ጸላኢኻ እዩ። ዕቡይ ሰብ ኣእምሮ ዘይብሉ ጥራሕ ዘይኮነስ፣ ፍልጠት ዘይፈቱ፣ ህይወቱ ኣብ ሓደጋ እንዳውደቐ ዋላ ናይ ሰባት ርእይቶ ዘይሰምዕ እዩ። ደጋጊሙ ጌጋ ክሰርሕ ትሪኦ። ዝተጋገየ መሻርኽቲ ይመርጽ፣ ኣብ ምትላል ኢንቨስት ይገብር፣ ክውድኦ ዘይክእል ባእሲ ድማ ይጅምር። ንስኻ ዋላ ብቕንዕና ካብ ጌጋ መንገዲ ክተውጽኦን ኣብ ጌጋ መንገዲ ዘሎን ክትነግሮ እንተፈተንካ፣ ንሱ ድማ ጌግኡ ብምዝራብካ ንስኻ ከም ዝተጋገኻን ነገራት ክርድኡኻ ከም ዘይክእሉን ይነግረካ። ሓደ ሓቂ ክትነግሮ ከለኻ ድማ ኣብ ልዕሊ ትዕቢቱ ዝተሰንዘረ መጥቃዕቲ ገይሩ ይቖጽሮ። ነዚ ድማ ተመሊሱ እሱ የጥቅዐካ። ንዒቕካኒ ይብለካ፣ ኣተሓሳስባኻ ይላገጸሉ፣ መንፈስካ ናብ ዘዳኽም መወዳእታ ዘይብሉ ክርክር ድማ ይስሕበካ። ካብ ኩሉ ዝኸፍአ ድማ ኣብ መወዳእታ ገደል ክኣቱ ከሎ ተሓታቲ ዝገብሮ ንኻልእ ሰብን ንዓኻን እዩ። ንዓኻ ቆላሕትኡ ስለ ዝሰረቕካዮ ይወቕሰካ፣ ከምዚ ተትገብረለይ ኔርካ ኣይምወደቅኩን ይብለካ። ተምሃራይ ንምዃን ድሌት ዘይብሉ ሰብ መምህር ክትከውን ምፍታን ክሳራ እዩ። ስለዚ ነዚ ከምዚ ዓይነት ሰብ ክዛረብ ከሎ ኣይተዐርዮ፣ ኣይትከራኸሮ፣ ስቕ ኢልካ ርእስኻ ነቕንቕ፣ የገርም እዩ ጥራይ በሎ። ድሕሪኡ ንድሕሪት ተመሊስካ ነዚ ግጭት ብርሕቐት ኮይንካ ተዓዘቦ፣ ናብ ህይወትካ ግን ኣይተጸግዓዮ። ሓምሻይ፣ ካብ ህይወትካ ብቕልጡፍ ክተወግዶ ዘለካ ዓይነት ሰብ ብተደጋጋሚ ሓደ ጌጋ ዝጋገ ሰብ እዩ። ኣብዚ ዓለም እዚ ተፈጥሮኦም ክሕደት፣ ተፈጥሮኦም ምግጋይ ዝኾኑ ሰባት ኣለዉ። ከምዚ ዓይነት ሰብ ድማ 1000 ግዜ ይቕረ ተበልካዮ፣ 1000 ግዜ ይኽሕደካ፣ ይቕረ ክትብሎ ከለኻ ይሰርቀካ፣ ይቕረ እንትብሎ ይኽሕደካ፣ ደጊም ኣይገብሮን ስለ ዝበለ ይቕረ ትብሎ፣ ነቲ ነገር ግን ይደጋግሞ እምበር ኣይገድፎን። ሓደ ክተስተውዕሎ ዝግባእ ነገር፣ ሰባት ብተፈጥሮኦም ፈጺሞም ኣይቕየሩን። ንሓደ ሰብ ድማ ካብ ሕማቕ ተግባራቱ ተደጋጋሚ ክተድሕኖ፣ ካብ ጌግኡ ክተምህሮ፣ ይቕረ ክትብለሉ ከለኻ ትሕግዞ ዘይኮንካስ፣ ምስ ሕማቕ ተግባሩ እውን ከም እትቕበሎ ኢኻ ተርእዮ ዘለኻ። ንዓኻ ክጎድኣካ ተሰልጥኖ ኣለኻ። ብዝተቐበልካዮ ቁጽሪ ንባዕልኻ ዘለካ ክብሪ እንዳቐነሰ ይኸይድ። ንሱ እውናይ ንዓኻ ዘለዎ ክብሪ ይስእን። ይቕሬታኻ ከም ምሕረት ዘይኮነስ ከም ፍቓድ መጥቃዕቲ ይሪኦ። ክሕደት ጌጋ ዘይኮነስ ልምዲ እዩ። ከምዚ ዓይነት ሰብ እንተ ደኣ ኣጋጢሙካ ብቕልጡፍ ክትርሕቖ ጥራይ እዩ ዝግባእ። እዞም ዝጠቐስናዮም ሓሙሽተ ዓይነት ሰባት ኣብ ህይወትካ ምህላዎም ክሳራ እምበር ዋላ ሓደ ጥቕሚ ይኹን ጽቡቕ ነገር የብሎምን። ስለዚ ህይወትካ ከይተበላሽዋ እዞም ከምዚ ዓይነት ሰባት ኣብ ዙርያኻ እንተ ደኣ ኣለዉ ኮይኖም ብቕልጡፍ ክተወግዶም ይግባእ። ናይ ሎሚ ቪድዮ ጠቓሚ ነገር ረኺብኩምሉ ከም እትኾኑ ኣይጠራጠርን። ኣብ ቀጻሊ ብዝበለጸ ጠቓሚ ትሕዝቶ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብ ዘዘለኹምዎ ሰሰናዩ።